ኣብ ድሕሪ ናይ ደቂ ኣንስትዮ መፀባበቂ ገጽ ወይ ሜክኣፕ ኢልና ንጽውዖም ዘሎ ሚስጥር እንታይ ከም ዝኾነ ትፈልጡ ዶ? እዞም ንጥቀመሎም ቅብኣታት ሜክኣፕ ኣብ ስራሕቲ ፀጉርና ጽፍርታት ናይ መመላኽዒ ግብኣታት ጥራይ ዘይኮኑስ ናይ ወዲ ሰብ መለከታዊ መልክዑ ንምሽፋን ንምጥፋእ ዝተዘጋጀዩ እዮም። እቲ መደንገጽ ድማ መብዛሕትኦም ናይ ሜክኣፕ ኣቑሑት ዝስርሑ ኣብ ትሕቲ መሬት ካብ ዝርከቡ ጎሓፋት ማዕድን ናይ እንስሳ እጢ ኢልና ንጽውዖም ደም እና ሓሊፉ ተሪፉ ኣብ ቤት ሙከራ ብረቂቕ ናይ መናፍስቲ መዋሃዲ ኬሚካል ሕዋስ እዩ ዝስራሕ። እቶም ግብኣታት ኣብ ውሽጦም ውሕድ ንዝረት ዝተሸከሙ ብምዃኖም ናይ ደቂ ኣንስትዮ ተፈጥራዊ ብርሃን ሞገድ ናይ ምድኻም ሓይሊ ኣለዎም። ሰብ ሰራሕ ፀጉርና ጽፍሪ ብስውር መንፈሳዊ ዓለም ውሽጢ ዘየድሊ መንፈስ መቐበል አንቴና ኮይኖም የገልግሉ። ኣብ መጻጽኡ ድማ ዝወደቑ መላእኽቲ ለደቂ ሰባት ከም ዘመርዎም መጽሓፍ ሄኖክ ይገልጽ። ናይ ገጽ መቀባብኢ ክባራት ኣእማን ጥበብ ዝተተሓሓዘ ናይ ጥፋት ፍልጠት እዩ። ካሊእ ኣብ ደቂ ኣንስትዮ ዘብጽሖ ኣካላውና መንፈሳዊ ጉድኣት በቲ ናይ ቆርበት ክፍትታት ውሽጢ ብምእታው ደም መሪዞም ንዝተፈላለዩ ሕማማት ቆርበት ካንሰርና ንዘይድሊ ቁስሊ የጋልጹ። ብመንፈሳዊ ደረጃ ናይ ደቂ ኣንስትዮ ናይ ነፍሰን ጽላል ብምጥፋእ መልክዕን ብሰብ ዓይኒ እምበር ብመለከታዊ ዓይኒ ዘይርአ ዘይፍተ ንክኸውን ይገብር። ናይ ንቕሓት ድንዛዜ እዚኣቶም ብግብኣታት ትጥቀም ጓል ኣንስተይቲ ቀስ በቐስ ለመንፈሳዊ ትምህርትና ለጸሎት ዘለዎ ሓይሊ እናደኸመ ይኸይድ። ናይ ኢኮኖሚ ባርነት እቲ ሰፊሕ ናይ ደቂ ኣንስትዮ ገንዘብ ናብቲ ናይ ጸልማት መንግስቲ ካዝና ምፍሳስ ንደቂ ሰባት መጥፋእቲ ዝኾኑ ቴክኖሎጂታት ምድፋዕ እዩ። ትውልዲ ምርካስ እኖ ናይ ትውልዲ መሰረት ብምዃና እሳ ብትሑት ንዝረት ብዝኾነ ትኹረት ብምእሳር ዝውለዱ ቆልዑ ብንቕሓት ዝደኸሙና መንፈሳዊ ሓይሊ ዘይብሎም ንክኾኑ ምግባር እዩ። ናይ ሜትሪክስ ቁፅፅር በቲ መመላኽዒ ውሽጢ ዝርከቡ ረቀቕቲ ነገራት ናብ ሰውነት ኣትዮም ናይ ሰብ ንቕሓት ሕሊና ምስ ዲጂታል መረብ ንምርኻብ ንምቁፅጻር ብስውር የገልግሉ። መርትዑና መውፅኢ መፍትሒ መጽሓፍ ቅዱሳዊ መጽሓፍ ሄኖክ ኣዛዚኤል ናይ ገጽ መቀባቢ ጥበብን ብምምሃር ዓለም እንዳርከሰ ከም ዘሎ ብግልፂ ተቐሚጡ እዩ። መርትዖ ወይ ጭቡጥ ሎሚ ብዓለም ዘለዉ ዝለዓሉ ናይ መመላኽዒ ምህርቲ ላብራቶሪ ሙከራ ክፍተሹ ከለዉ ኣብ ውሽጦም ልሞትና ለኸቢድ ሕማም ዘጋለጹ መርዝታት ከም ዝርከብዎም ብዙሓት ሳይንሳዊ ጽንዓታት ተረጋጊጹ እዩ። መፍትሒ ናብ ተፈጥሮ መምላስ ፈጣሪ ዝሃበካ ተፈጥሮ መልክዕ ምድናቕ ንባዕልኺ ካብ ኬሚካል ባርነት ነፃ ምውፃእ መንፈሳዊ ንጽህና ነፍስኺ ብጸሎትና ብቅድስና ቁርባን ምምልኻዕ ምስ መለኮታዊ ሓይሊ እውን ምርኻብ እዩ። ናይ ንቕሓት ውሳኔ ኣነ ናይ ፈጣሪ ድንቂ ፍጥረት እየ ዝብል ሓቂ ብልብኺ ብምንጋስ ነፃነትኺ ምዋጅ። ንደቂ ኣንስትዮ ኣሕዋትና ክሕልፎ ዝደሊ መልእኽቲ ብኣርተፊሻል ድግምቲ ነፍስኽን መንፈር ኣውፅያ ከይትበርር እሞ ሕምምቲ ኮይንኺ ዘርሞ ከይትተርፊ እግዚኣብሔር ናብ ዝሃበኪ ተፈጥሮኣዊ መልክዕ ተመለሲ። ትወዛገቢ ዘለኺ ወይ ስምዒትኺ ዝቃየር ዘሎ ናይ ደገ መናፍስቲ ብቴክኖሎጂ ድግምቲ ናብ ገዛ ከኣትዮም እዮም ዝርብሽኹ ዘለዉ። ትቕብእዮ ዘለኺ ቻፕስቲክ ካብ ሰብ ደም ተሓዋዊሱ ክፉኣት መናፍስቲ ብቴክኖሎጂ ብረቂቕ ቴክኖሎጂ እዩ ተሰሪሑ ኢለ መርትዑ ተተምጸልኺ እንታይ ምበልኺ? ብዓይኒ ዘይረአዩ ናይ ከንፈር ደም እናመጠጡ እናተመገቡ ዝነብሩ ሓናሾኽ መሳሊ መናፍስት ከም ዘለዉ ተትነግረኪ እንታይ ትብሊ ነርኺ? ሰብ ሰራሕ ፀጉሪ ጌርኺ ናብ በረኸት በዓላት እትኸዲ እንታይ ሓሲብኺ ኢኺ? ጨጉርኺ ናይ እግዚኣብሔር ጸጋ ትቕበልሉ አንቴና ምዃኑ ከመይ ረሲዕኺ? ሳምሶም ሓይሉ ኣብ ፀጉሪ እዩ ነይሩ። ስለዚ በልኾተትካ ውፅኢኺ ደርቢ እሞ ለውጡ ነብስኺ ክነግረኪ እዩ። ለጊዜኡ እዚ ምኽሪ ዝውሰዲ። ሰላም ወይ ጉድ ኢንተርቴይንመንት ሰብስክራይብ ብምግባር ቤተሰብ ሁኑ።